ሰላም፣ ከመይ ተምስዩ ዝኸበርኩም ተዓዘብቲ? ሰዓት 9 ኣኺሉ ሎም ሶሉስ 28 ሓምለ ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ዝዕድም ንስኻትኩም ዝጸንሕ ሚካኤል ሓድጉ። ፋልማ ግን ብቀንዲ ነጥብታቱ እፍልም። ኣብ ሆስፒታል ከረን ልዕሊ 400 ዜጋታት ዕዉት መጥባሕቲ ሓበል ዓይኒ ተኻይዱ። ጨንፈር ሃማደኤ ዞባ ደቡብ ኣብ ንኡስ ዞባ ድባርዋ ዝርከባ ኣባላቱ ኣብ ምርባሕ ንህቢ ንኽዋፈራ ኣተባቢዑ። ፌስቲቫል ኤርትራውያን ነበርቲ ሃገራት ስካንዲኔቭያ ኣብ ከተማ ስቶክሆልም ብልዑል ማዕረግ ተዛዚሙ። ኣብ ዜናታት ወጻኢ፣ ኣሜሪካ ኣብ እታው ፍርያት ሃገራት ትውስኖ ዘላ ወሰኽ ቀረጽ ጠንቂ ምምዝባል ንግዳዊ ንጥፈታት ይኸውን ከም ዘሎ ተገሊጹ። ኣብ ናይጄርያ ብዝተኻየደ መጥቃዕቲ ብውሕዱ 30 ሰላማውያን ሰባት ተቐቲሎም። ኣብ ሰሜናዊ ገማግም ጃፓን 7.1 ሬክተር ምንቅጥቃጥ ምድሪ ከም እተኸስተ ተቓሊሑ። ዝርዝር ዜና። ኣብ ሆስፒታል ከረን ልዕሊ 400 ዜጋታት ዕዉት መጥባሕቲ ሓበል ዓይኒ ተኻይዱ። ወኪል ኤሪና ኣልማዝ ወልደገብርኤል መልክዕ ጸብጻብ ዘዳለቶ ትሕዝቶ ኣሎ፣ ኣርሴማ ኣስመሮም ከተቕርብ እያ። ጉጅለ ሓካይም ዓይኒ ኣልበሰር ምስ ኤርትራውያን ሞያውያን ብምትሕብባር ካብ 20 ክሳብ 26 ሓምለ ኣብ ሆስፒታል ከረን ንልዕሊ 400 ዜጋታት ዕዉት መጥባሕቲ ሓበላ ኣካይዶም። ኣብዚ ንሰሙን ዝቐጸለ ወፍሪ መርመራታት ዓይኒ ካብ ዝተኻየደሎም ኣስታት 3000 ዜጋታት እቶም 406 መጥባሕቲ ከም እተገብረሎም፣ ገለ ድማ መነጸር ዓይኒ ከም እተዓደሎም ኣብ ሚኒስትሪ ጥዕና ሓላፊ ሃገራዊ መደብ ምክልኻልን ምቁጽጻርን ዑረት ኣቶ ኣለም ዘካርያስ ገሊጾም። እቲ ወፍሪ ኣካል ናይቲ ዑረት ንምክልኻል ብደረጃ ሃገር ዝካየድ ጻዕሪ ከም ዝኾነ ብምሕባር፣ እዚ ምስ ጉጅለ ሓካይም ኣልበሰር ብምትሕብባር ዝግበር ሕክምናዊ መጥባሕቲ ኣካል ናቱ ከም ዝኾነ ሓቢሮም። ሕማማት ዓይኒ ብሓፈሻ፣ ሓበላ፣ ትራኮማን ነድሪ ዓይንን ድማ ብፍላይ፣ ብሕክምና ብቐሊሉ ክፍወስ ከም ዝኽእል፣ ግቡእ ሕክምና ኣብ እዋኑ እንተዘይረኺቡ ግና ዑረት ከም ዘስዕብ ብምጥቃስ፣ ናይ ዓይኒ ጸገም ዘለዎ ዜጋ ናብ በዓል ሞያ ቀሪቡ ክምርመር፣ መጥባሕቲ ዝተገብረሉ ድማ ብሓካይም ንዝተዋህቦ ምኽርን መድሃኒትን ብግቡእ ክጥቀመሉ ተላብዮም። ሜዲካል ዳይሬክተር ዞባዊ መወከሲ ሆስፒታል ከረን ዶክተር ያፌት ሃይለሚካኤል ብግዲኡ፣ እቲ ብምውህሃድ ምስ ጉጅለ ሓካይም ኣልበሰር ዝተገብረ መጥባሕቲ መቐጸልታ ናይቲ ኣብቲ ሆስፒታል ክካየድ ዝጸንሐ ንጥፈታት ከም ዝኾነ ብምሕባር፣ ንጉጅለ ሓካይም ዓይኒ ኣልበሰር ኣመስጊኖም። ጉጅለ ሓካይም ዓይኒ ኣልበሰር ኣብ ዝሓለፈ ዓመታት ኣብ ኩለን ዞባታት ሃገርና መርመራታት፣ ነጸርታን መጥባሕትን ከካይድ ምጽንሑ ዝፍለጥ ኮይኑ፣ ኣብ ዞባ ዓንሰባ ሕክምናዊ ኣገልግሎት ዝሃበ ሎሚ ዓመት ንመበል 15 ግዜ እዩ። ናብ ካልእ ዜና ምስ ንሰግር፣ ጨንፈር ሃማደኤ ዞባ ደቡብ ኣብ ንኡስ ዞባ ድባርዋ ዝርከባ ኣባላቱ ብማሕበር ተጠርኒፈን ኣብ ምርባሕ ንህቢ ክዋፈራን ምንጪ ቁጠባዊ እቶተን ንኸውሕሳን ዝሕግዘን ባይታ ብምፍጣር 20 ዘመናዊ ቆፎታት ሓገዝ ኣበርኪቱለን። ብ26 ሓምለ ኣብ ዝተኻየደ ናይ ምርኻብ ስነ ስርዓት ሓላፊት ሃማደኤ ኣብቲ ንኡስ ዞባ ወይዘሮ ትርሓስ ኣድረሶም ኣብ ዝሃበቶ ቃል፣ እተን ኣብ ማሕበር ዝተጠርነፋ ብምምሕዳር ከባቢ ዝተለለያ ምዃነን ብምጥቃስ፣ ንልዕሊ ሓደ ዓመት ብምርባሕ ንህቢ፣ ምስራሕ ጋብላዊ ቆፎ፣ ክንክን ንህብን ምብርባር መዓርን ከም ዝሰልጠና ገሊጻ። ሓላፊት ጨንፈር ሃማደኤ ዞባ ደቡብ ወይዘሮ ሰናይት ኣፈወርቂ ብወገና፣ ካብ ብተናጸል ኣብ ማሕበር ተጠርኒፈን ምስ ዝሰርሓ ዝበለጸ ረብሓ ከም ዝረኽባ ብምጥቃስ፣ ኣፍረይቲ ንክኾና ኣበርቲዐን ክሰርሓ ተላብያ። ኣካያዲ ስራሕ ንኡስ ዞባ ድባርዋ ኣቶ ተኽለማርያም ገብረየሱስ ድማ፣ እቲ ንኡስ ዞባ ብዘለዎ ተፈጥሮኣዊ ጸጋታት ንምርባሕ ንህቢ ምቹእ ከም ዝኾነ ብምጥቃስ፣ እቲ ማሕበር ኣድማዒ ስራሕ ንኸሰላስል ደገፍ ምምሕዳር ንኡስ ዞባ ከም ዘይፍለዮ ኣረጋጊጾም። እቲ ብደገፍ ሃማደኤ ኣብ ንኡስ ዞባ ድባርዋ ቀይሙ ዘሎ ማሕበር ምርባሕ ንህቢ፣ ብ20 ዘመናዊ ቆፎታትን 10 ጋብላዊ ቆፎታትን እዩ ተበጊሱ ዘሎ። ብሓሙስ 23 ሓምለ ተኸፊቱ ብልዑል ሃገራዊ ወንን ድምቀትን ክካየድ ዝቐነየ ፌስቲቫል ኤርትራውያን ነበርቲ ሃገራት ስካንዲኔቭያ ብሰንበት 26 ሓምለ ተዛዚሙ። ብመልክዕ ጸብጻብ ንዝተዳለወ ትሕዝቶ ኤፍሬም ግደ ከቕርቦ እዩ። ጽንዓትና ዋሕስና ብዝብል ቴማ ንኣርባዕተ መዓልታት ብውዕዉዕ ሃገራዊ ወኒ ክካየድ ዝቐነየ መበል 28 ፈስቲቫል ኤርትራውያን ነበርቲ ሃገራት ስካንዲኔቭያ ብሰንበት 26 ሓምለ ኣብ ከተማ ስቶክሆልም ተዛዚሙ። ናይ ሎሚ ዓመት ፈስቲቫል ሞያዊ ኣስተምህሮታት፣ ስእላዊ ምርኢት፣ ባህላውን ስነ ጥበባውን መሰናድኦታት፣ ሰሚናር ኣብ ህሉው ኩነታት፣ ቁሸት ማሕበረ ኮማት፣ ከምኡውን ካልእ ኣዘናጋዕን መሃርን ትሕዝቶታት ዘጠቓለለ ነይሩ። ኣብቲ ካብ መላእ ሃገራት ስካንዲኔቭያን ካልኦት ሃገራት ኣውሮጳን ዝመጹ ዜጋታትን ዕድመ ዝተገብረሎም ኣጋይሽን ዝተረኽብሉ መዛዘሚ ስነ ስርዓት፣ ጸሓፊት ኣወሃሃዲት ሃገራዊ ሽማግለ በዓላት ወይዘሮ ጽገረዳ በርሀ፣ እቲ ሃገራዊ ምትእኽኻብ ብዕዙዝ ተወፋይነትን ተሳታፍነትን ኩላተን ውዳቤታት፣ ማሕበረ ኮማትን ከተማታትን ዕዉት ክኸውን ከም ዝኸኣለ ብምጥቃስ ምስጋና ኣቕሪባ። ኣምባሳደር ኤርትራ ኣብ ሪፓብሊክ ኢጣልያን ተንቀሳቓሲ ኣምባሳደር ኣብ ሽወደንን ኣቶ ፍስሓጽዮን ጴጥሮስ፣ ንተሳተፍቲ ኣብ ህሉው ኩነታት ሃገር፣ ዞባናን ዓለምን ከምኡውን መንግስቲ ኤርትራ ማሕበራዊ ፍትሒ ንምንጋስ ሒዝዎ ዘሎ መደባትን ገስጋስን ብዝምልከት ህዝባዊ ሰሚናር ኣካይዱ። ሓላፊ ቆንስላዊ ጉዳያት ኣቶ የማነ ገብረኪዳን ብወገኑ፣ ንስሉጥነት ቆንስላዊ ጉዳያት፣ ህዝቢ ክኽተሎም ኣብ ዘለዎም መምርሒታትን ኣገባባትን ዘተኮረ መብርሂ ሂቦም። ኣብ መወዳእታ፣ ፈስቲቫል ንምዕዋት ኣበርክቶ ንዝገበራ ውዳቤታት፣ ማሕበረ ኮማትን ካልኦት ኣካላትን ናይ ምስጋናን ኣፍልጦን ወረቐት ምስክር ተዓዲሎም። መበል 28 ፈስቲቫል ኤርትራውያን ነበርቲ ሃገራት ስካንዲኔቭያ፣ ካብ ኤርትራ ዝኸደት ጉጅለ ባህሊ ብዘቕረበቶ መደብ ደሚቑ ነይሩ። ኣብ ንኡስ ዞባ ዓዲ ቀይሕ ኣብ ሰለስተ ነቑጣታት ዝተመደቡ ተሳተፍቲ ወፍሪ ተምሃሮ ንልምዓት ሰፊሕ መደባት ምዕቃብ ማይን ሓመድን የሰላስሉ ኣለዉ። እዚ ኣብ ጎቦ ጮፋ፣ ሩባ ገዳን ጥቓ ኣቡነ ኣረጋውን ዝተዋፈሩ 700 ተምሃሮ ኣብ ሰሙን ሽዱሽተ መዓልታት እናወፈሩ ኣብ ምስራሕ ቅናታዊ ዛላታት ውፅኢታዊ ስራሕ ይዓሙ ከም ዘለዉ ሓላፊ ኣብያተ ትምህርቲ ንኡስ ዞባ ዓዲ ቀይሕ መምህር በየነ ተስፋይ ሓቢሩ። ነቲ ስራሕ ዝመርሕ ዘሎ ክኢላ ምዕቃብ ማይን ሓመድን ኢንጂነር ዳዊት ክፍሎም ብወገኑ፣ ካብ ዕለት 6 ሓምለ ጀሚሮም ኣስታት 54,000 ሜትሮ ቅናታዊ ዛላታት ከም ዝሰርሑ ብምጥቃስ፣ ምኹዓት ጎዳጉድን ምትካል ፈልስታት ገረብን ክቕጽል ምዃኑ ኣብሪሁ። ካብ ኣለይቲ መምህር መሓረና ፍስሃየ ብግዲኡ፣ ተምሃሮ ንዘርእይዎ ዘለዉ ልዑል ናይ ስራሕ መንፈስን ስነ ምግባርን ሞጊሱ። ኣብ ንኡስ ዞባ ሃይኮታ ሰራሕተኛታትን ሰብ ዋኒንን ዘበርከትዎ 400,000 ናቕፋ ካብ 12 ምምሕዳራት ከባቢ ንዝተዋጽኣ 80 ስድራ ስዉኣት ተመቓሪሑ። ሓላፊ ኣሃዱ ማሕበራዊ ኣገልግሎት ኣቶ ተስፉ ተኽላይ ኣብ ዝሃቦ መብርሂ፣ እቲ ሓገዝ ብሰራሕተኛታት መንግስቲ፣ ወነንቲ ንግዳዊ ትካላት ከምኡ እውን ካልኦት ሰብ ጸጋ ከም እተበርከተን ንነፍሲ ወከፍ ስድራ ስዉእ 5,000 ናቕፋ ከም እተዓደለን ገሊጹ። ኣመሓዳሪ ንኡስ ዞባ ሃይኮታ ኣቶ ሸኸዲን ሳልሕ ብወገኑ፣ ነበርቲ ሃይኮታ በብእዋኑ ንስድራ ስዉኣት ኣብ ጸሃያይ ዓጺድ፣ ምእካብ ምህርቲ፣ ምጽጋን ኣባይቲ ክሕግዙ ምጽንሖም ብምሕባር፣ ነቲ ገንዘባዊ ኣበርክቶ ንዝገበሩ ወገናት ምስጋና ኣቕሪቦም። ብኻልእ ወገን፣ ኣብ ንኡስ ዞባ ሃይኮታ ዝርከቡ ኣባላት ሓይልታት ምክልኻል፣ በዓል ስልጣን ኣግራብን እንስሳ ዘገዳምን፣ ፖሊስ፣ ከምኡ እውን ሰራሕተኛታት መንግስትን ሃገራውያን ማሕበራትን ኣብ ፋብሪካታት ባናቶም፣ ፋብሪካ ዘይትን ትካል ዕዮ ሓጺንን ዑደት ኣካይዶም። ኣብቲ ዑደት ኣካያዲ ስራሕ ናይተን ትካላት ሌተናል ኮሎኔል ተኬ ወልዱን ኣመሓዳሪ ንኡስ ዞባ ሃይኮታ ኣቶ ሸኸዲን ሳልሕን ነቶም መንእሰያት መብርሂ ሂቦምዎም። ዝኸበርኩም ተዓዘብቲ፣ ስዒቡ ዝቐርብ ዜናታት ሃገራት ወጻኢ ክኸውን ንምክትታልኩም ክትቅጽሉ ደጊመ ብኽብሪ ዕድም። ዜናዊ መሰናዶ ኤር ቲቪ ይቕጽል ኣሎ። ዝኸበርኩም ተዓዘብቲ፣ ስለ ምክትታልኩም ኣዝየ የመስግን። ዜና ወጻኢ። ኣሜሪካ ኣብ እታው ፍርያት ሓያሎ ሃገራት ትውስኖ ዘላ ወሰኽ ቀረጽ ንኣህጉራዊ ርግኣት ንግዲ የመዛብሎ ከም ዘሎ ክኢላታት ናይቲ ዓውዲ ሓቢሮም። ምምሕዳር ፕረዚደንት ዶናልድ ትራምፕ ኣብ ዝሓለፈ ቀረባ መዓልታት ኣብ እታው ፍርያት 60 ሃገራት ካብ 10 ክሳብ 12.5 ሚእታዊ ዝዝርጋሕ ወሰኽ ቀረጽ ከም ዝገበረ ዝፍለጥ ኮይኑ፣ እቲ ስጉምቲ ድሮ ኣብ ኣህጉራዊ ንግዳዊ ንጥፈታት ኣሉታዊ ሳዕቤን ከኽትል ጀሚሩ ከም ዘሎ ይጥቀስ። ወሰኽ ቀረጽ ዝተገብረለን ኣባላት ኤውሮጳዊ ሕብረት፣ ቻይናን ሩስያን ብሪጣንያን ዝርከበን ሃገራት መልሰ ግብሪ ከም ዝህባሉ ይገልጻ ስለ ዘለዋ፣ ሳዕቤናቱ መሊሱ ክዛይድ ከም ዝኽእል ይእመት። ሓያሎ ሃገራት ኣሜሪካ ንወሰኽ ቀረጽ ከም መሳርሒ ፖለቲካዊ ኣጀንዳ ትጥቀመሉ ከም ዘላ ክወቕሳ ጸኒሐን ኣለዋ። ልዑል መጠን ቀረጽ፣ በይናዊ ቁጠባዊ እገዳን ዝርከቦም ንግዳዊ ማሕንቖታት ካብ ቀንዲ ጠንቅታት ዓለማዊ ቁጠባዊ ምንቁልቋል ኮይኖም ምህላዎም እዩ ዝጥቀስ። ኣብ ናይጄርያ ክፍለ ሃገር ካዱና መንነቶም ዘይተፈልጠ ዕጡቓት ትማሊ 27 ሓምለ ብዘካየዶ መጥቃዕቲ ብውሕዱ 30 ሰላማውያን ሰባት ከም ተቐትሉ ማዕከናት ዜና ኣቃሊሐን። በቲ መጥቃዕቲ ልዕሊ 60 ከም ዝቖሰሉን ዓሰርተታት ኣባይቲ ከም ተቓጸለን ሰብ መዚ ጸጥታ ናይጄርያ ሓቢሮም። እቲ ፍጻመ ቀቢላዊ ምትፍናን ዘበገሶ ክኸውን ከም ዝኽእል ዝእምቱ እቶም ሰብ መዚ ምርመራ ይካየደሉ ከም ዘሎ ኣረዲኦም። ዝሰፍሐ ሰሜናዊ ክፋል ናይጄርያ ካብ ቁጽጽር መንግስቲ ወጻኢ ኮይኑ ብምህላዉ ገበነኛታት ንምህዳን ዝግበር ስርሒታት ዝጥቀስ ውጽኢት ከም ዘይርከቦ ጸብጻባት የረድኡ። ኣብ ናይጄርያ ካብ 2009 ክካየድ ብዝጸንሐ ሽበራዊ መጥቃዕትታትን ግጭታትን ልዕሊ 40,000 ሰባት ከም ተቐትሉን ሚልዮናት ከም እተመዛበሉን ይግለጽ። ኣብ ሰሜናዊ ገማግም ጃፓን ሎሚ 28 ሓምለ 7.1 ሬክተር ምንቅጥቃጥ ምድሪ ከም ተኸስተ ካብቲ ከባቢ ዝተፈኖ ዜና ሓቢሩ። በቲ ኣብ ደሴታዊት ከተማ ኩማሙቶን ከባቢኣን ዝተኸስተ ተፈጥሮኣዊ ሓደጋ ዛጊድ ቁጽሮም ዘይተነጸረ ሓያሎ ሰባት ከም ዝሞቱን ብውሕዱ 50 ከም ዝቖሰሉን ተገሊጹ። ብዘይካዚ ብፍርስራስ ህንጻታት ዝተደበዩ ወገናት ስለ ዘለዉ ሰብኣዊ ክሳራ ክውስኽ ከም ዝኽእል ሰብ መዚ ስርሒት ምድሓን ህይወት ጃፓን ኣሚቶም። ብዘይካዚ በቲ ባርዕ ዘኸተለ ሓደጋ ምንቅጥቃጥ ከቢድ ንዋታውን ትሕተ ቅርጻውን ዕንወት ከም ዝሰዓበ ተገሊጹ። እዚ ከምዚ ኢሉ እንከሎ መንግስቲ ጃፓን እቲ ምንቅጥቃጥ ሓደጋ ሱናሚ ከስዕብ ከም ዝኽእል ብምእማት ንነበርቲ ከተማ ኩማሙቶን ከባቢኣን ዝለዓለ መጠንቀቕታ ኣመሓላሊፉ ኣሎ። ድሕርቲ ቀዳማይ ሓደጋ ዝሰዓበ ድሕሪ ምንቅጥቃጣት ነቲ ዕንወት መሊሱ ከም ዝዕብዮ ክፍለጥ ተኻኢሉ ኣሎ። ደሴታዊት ከተማ ኩማሙቶ ብሓደጋ ምንቅጥቃጥ ክትጥቃዕ እዚ ናይ ፈለማ ከም ዘይኮነ ዝጠቕሱ ጸብጻባት፣ ኣብ 2016 ኣብታ ከተማ ብዘጋጠመ ተመሳሳሊ ሓደጋ ልዕሊ 50 ሰባት ከም ዝሞቱን ኣስታት 1800 ከም ዝቖሰሉን የረድኡ። ኣውስትራልያ ካብ ካልኦት ሃገራት ዝጸንሓ ተመርኳስነት ንምጉዳል ድሕሪ 60 ዓመታት ንፈለማ እዋን መጻረዪ ነዳዲ ክትሃንጽ ከም ዝወሰነት ሓቢራ። እቲ ፕሮጀክት ምስ ተዛዘመ ሃገሩ ውሕስነት ጸዓት ንምርግጋጽ ክሕግዛን ወጻኢታት ከጉድለላን ምዃኑ ቀዳማይ ሚኒስተር ኣንቶኒ ኣልባነዝ ኣሚቱ። ይኹን እምበር እቲ ትካል ክንደይ ዝኣክል ባጀት ከም ዝሓትትን መዓስ ክዛዘም ከም ዝኽእልን ዛጊድ ኣይተሓበረን ዘሎ። ኣውስትራልያ ካብ 80 ክሳብ 90 ሚእታዊት ጠለባት ነዳዲኣ ካብ ሃገራት ማእከላይ ምብራቕ ከተማልእ ከም ዝጸንሐ ዝጠቐሱ ጸብጻባት፣ ኣብቲ ዞባ ተፈጢሩ ብዘሎ ቅልውላው ሕጽረት ኣጋጢምዋ ከም ዘሎ የረድኡ። ኣውስትራልያ ነቲ ሕጽረት ንምቅላል ኣብ ሸመተ ነዳዲ ዘተኮረ ሓያሎ ስምምዓት ክትፍርም ጸኒሓ ኣላ። ብሪጣንያ ንዩክሬን እትገብሮ ወተሃደራዊ ደገፍ ብዝለዓለ ከም ትቕጽሎ ኣፍሊጣ። እዚ ዝተገልጸ ሓድሽ ቀዳማይ ሚኒስትር ብሪጣንያ ኣንዲ በርንሃም ትማሊ 27 ሓምለ ምስ ፕሬዚደንት ቮሎዲሚር ዜሌንስኪ ኣብ ከተማ ፖርትስማውስ ኣብ ዘካየዶ ዝርርብ እዩ። ብሪጣንያ ወትሩ ኣብ ጎኒ ዩክሬን ከም ዘላ ዝገለጸ ቀዳማይ ሚኒስትር ኣንዲ በርንሃም፣ ክትገብረላ ንዝጸንሐት ደገፍ ብዓይነትን መጠንን ክብ ከም እተብሎ ኣረዲኡ። ከም ኣካልቲ መደብ ብሪጣንያ ንሰራዊት ዩክሬን ክትህቦ ዝጸንሐ ስልጠና ከም እተስፍሖ እውን ኣነጺሩ። ብሪጣንያ ካብ 2022 ንደሓር ጥራይ ንዩክሬን ልዕሊ 25 ቢልዮን ዶላር ዝግመት ወተሃደራዊ ደገፍ ከም ዝገበረትላ ጸብጻባት የረድኡ። ሃገራት ኤውሮጳ ኣብ ልዕሊ ሩስያ ጸቕጢ ንምፍጣር ንዩክሬን ዝገብርኦ ደገፍ ክብ ኣቢለንኦ ምህላወን እዩ ዝግለጽ። ኣብ መንጎ ሩስያን ዩክሬንን ዝካየድ ምልውዋጥ መጥቃዕትታት ኣብ 2026 ብዝኸፍአ መልክዑ ይቕጽል ከም ዘሎ ዝፍለጥ እዩ። ሶርያ ምስ እስራኤል ጸጥታዊ ስምምዕ ክትፈራረም ድሌት ከም ዘለዋ ሓቢራ። ፕሬዚደንት ሶርያ ኣሕመድ ኣልሻራዕ ብ26 ሓምለ ምስ ማዕከን ዜና ኣልጀዚራ ኣብ ዘካየዶ ቃለ መሕትት፣ ሃገሩ ነቲ ውዕል ንልኡላውነታ ኣብ ሓደጋ ብዘየእቱ መገዲ ክትፍርሞ ድልውነት ከም ዘለዋ ኣረጋጊጾም። ክፍረም ዝኽእል ጸጥታዊ ውዕል ኣብ መንጎ ክልቲኤን ሃገራት ኣጠቓላሊ ስምምዓት ንምኽታም ባይታ ከጣጥሕ ከም ዝኽእል እዩ ፕሬዚደንት ኣሕመድ ኣልሻራዕ ኣሚቱ ዘሎ። ይኹን እምበር እስራኤል ኣብ ሶርያ ትኽተሎ ዘላ ናይ ምስፍሕፋሕ ፖሊሲ፣ ክልቲኤን ሃገራት ጸጥታዊ ውዕል ክፈራረማ ዘሎ ተኽእሎ ጸቢብ ምዃኑ ናይ ቀረባ ተዓዘብቲ ይጠቕሱ። ኣብ ሶርያ ወተሃደራዊ ህላወኣ ተስፍሕ ዘላ እስራኤል፣ ነቲ ናይ ምስፍሕፋሕ ኣጀንዳኣ ንምስማር ተደጋጋሚ መጥቃዕትታት ተካይድ ምህላዋ ጸብጻባት የረድኡ። እታ ሃገር ኣብ 2024 ኣብ ሶርያ ንዝተፈጥረ ናይ ስልጣን ሃጓፍ ተጠቒማ ወተሃደራዊ ህላወኣ ከም ዘስፍሐት እዩ ዝጥቀስ። እስራኤል ሰራዊታ ኣብ ሶርያ፣ ሊባኖስን ወሽመጥ ቃዛን ንዘይተወሰነ ግዜ ከም ዝዕስክር ክትሕብር ምጽንሓ ኣይርሳዕን። ኣብ ዝሓለፈ ሳልስቲ ኣብ ጎረባብቲ ሃገራት ፓኪስታንን ኣፍጋኒስታንን ዝወቕዐ ብርቱዕ ዝናብ ዘስዓቦ ሓደጋታት ዕልቕልቕ ሰብኣዊ ንዋም ክሳራታት ኣውሪዱ። በቲ ተፈጥራዊ ሓደጋ ኣብ ፓኪስታን ልዕሊ 100፣ ኣብ ኣፍጋኒስታን ድማ ልዕሊ 120 ሰባት ከም ዝሞቱ ተገሊጹ። ብዘይካዚ ብሰንኪ እቲ ምህማም መሬት ዘስዓበ ዕልቕልቕ ብጠቕላላ ልዕሊ 200 ሰባት ከም ዝቖሰሉን ኣሽሓት ከም እተመዛበሉን ጸብጻባት ሓቢሮም። መንግስቲ ኣፍጋኒስታን ኣብቲ ብኸቢድ ዝተሃስየ ከባቢታት ህጹጽ ናይ እዋን ሓደጋ ድንጋገ ብምእዋጅ ስርሒት ምድሓን ህይወት ክሰፍሕ ኣዚዙ ኣሎ። ኣፍጋኒስታንን ፓኪስታንን ብሳዕቤናት ክሊማዊ ነውጺ ብቐዳምነት ተጸልየን ካብ ዘለዋ ሃገራት ምዃነን እዮም ጸብጻባት ዝጠቕሱ። ዜናታት ንምዝዛም ቀንዲ ነጥብታቱ ክደግመልኩም። ኣብ ሆስፒታል ከረን ልዕሊ 400 ዜጋታት ዕዉት መጥባሕቲ ሓበል ዓይኒ ተኻይዱ። ጨንፈር ሃማደኤ ዞባ ደቡብ ኣብ ንኡስ ዞባ ድባርዋ ዝርከባ ኣባላቱ ኣብ ምርባሕ ንህቢ ንኽዋፈራ ኣተባቢዑ። ፌስቲቫል ኤርትራውያን ነበርቲ ሃገራት ስካንዲኔቭያ ኣብ ከተማ ስቶክሆልም ብልዑል ማዕረግ ተዛዚሙ። ኣብ ዜናታት ወጻኢ፣ ኣሜሪካ ኣብ እታው ፍርያት ሃገራት ትውስኖ ዘላ ወሰኽ ቀረጽ ጠንቂ ምምዝባል ንግዳዊ ንጥፈታት ይኸውን ከም ዘሎ ተገሊጹ። ኣብ ናይጄርያ ብዝተኻየደ መጥቃዕቲ ብውሕዱ 30 ሰላማውያን ሰባት ተቐቲሎም። ኣብ ሰሜናዊ ገማግም ጃፓን 7.1 ሬክተር ምንቅጥቃጥ ምድሪ ከም እተኸስተ ተቓሊሑ። ዝኸበርኩም ተዓዘብቲ፣ ንሎሚ ምሸት ዝተዳለወ ዜናዊ መሰናዶ ኣብዚ ይፍጸም። ስለ ምክትታልኩም ኣዝየ የመስግን። ሲትኮም ዳዝማም ስዒባ ክትቀርብ እያ። ብወገነይ ግን ሰላም።